እግዚኣብሔር ይመስገን። ስለዚ ኣምላኽ ኩሉ ግዜ ስሙ ክምስገን፣ ንኣምላክ ክብሪ ክንህብ ይግብኣና እዩ። ሳምታይምስ ብገዛ ርእስና ንገብሮ ነገር ከይመስለና ኣምላኽ ስለ ዝረዳእና እዩ። እግዚኣብሔር ይመስገን። እስኪ ንእሽተይ ክንጽሊ ኢና። ኣምላኽ በቲ ዝረዳእና መገዲ ቃል ኣምላኽ ሼር ክንገብር ኢና ምሳኹም ኮይነ። ኣምላኽ ይመስገን። እስኪ ንእሽተይ ጸልዩ። ሃሌሉያ። እግዚኣብሔር ሓደ ነገር ኣብ ጉዳይ፣ ኣባኹም ጉዳይ ኣለዎ፣ ኣባይ ጉዳይ ኣለዎ። ንኸንቱ ኣምላኽ ኣይጸውዓንን፣ ንኸንቱ ኸ ኣይጸውዓኩምን። እግዚኣብሔር ይመስገን። ምኽንያቱ እግዚኣብሔር ኣብዚ ምድሪ ክጽውዓና፣ ክጽውዓኩም ከሎ ዕላማ ስለ ዘለዎ እዩ። ዕላማ ኣምላኽ ኣባኹም ኣባይን ሰናይ እዩ። ሓሳብ ኣምላኽ ኣባይን ኣባኹም ሰናይ እዩ። ፍቓድ ኣምላኽ ኣባይን ኣባኹም ሰናይ እዩ። ብሓቂ እግዚኣብሔር ዝጸውዓና ንኸንቱ ኣይጸውዓናን። ነዚ ግዜ እዚ ክነምልጥ ኣምላኽ ስለ ዝረድኣና ስሙ ይባረኽ። ብሓቂ ኣብዚ ግዜ እዚ ንኣምላኽ ምፍላጥ ካብኡ ዝዓቢ ነገር የለን። ንኣምላኽ ምፍላጥ፣ ኣብ ቤት ኣምላኽ ምምልላስ ካብኡ ዝዓቢ ነገር የለን። ካብ ኩሉ ነገር ዝዓቢ ኣብ ቤት ኣምላኽ ምንባር እዩ። ስለዚ ዳዊት ነዚ ምስ ተረድአስ፣ "ናብ ቤት ኣምላኽ ንኺድ ምስ በሉንስ ተሓጐስኩ" ኢሉ። ብሓቂ ኣብ ቤት ኣምላኽ ምምጻእኩም ሓጎስ ክፈጥረልኩም ክኽእል ኣለዎ። ኣብ ሓሳብ ኣምላኽ ምምላስኩም ሓጎስ ክፈጥረልኩም ክኽእል ኣለዎ። ብሓቂ እዚኣ ምድሪ እዚኣ ሓጎስ ክትህብ ኣይክእልን እያ። ፍቓድ ኣምላኽ ግና ሓጎስ ክህበና እዩ። ብሓቂ እግዚኣብሔር ሕጂ እውን ብቃሉ ገይሩ ንዓይ ንዓኻትኩም ክዛረብ፣ በቲ ዝተዛረቦ መጠን ድማ ንዑ ህይወትና ክንፍትሻ፣ ብኡ መሰረት ድማ ህይወትና ከነቃንያ፣ ብኡ መሰረት ድማ ክንመላለስ ኣምላኽ ይደልየና እዩ። ብሓቂ ኣብ ቃሉ ክንጸንዕ፣ ብሓቂ ኣብ ቃሉ ክንመላለስ፣ ብሓቂ ከምቲ ቃሉ ዝበሎ። ስለዚ እቲ መቶ ሃለቃ እንታይ ኢልዎስ፣ "ሓንቲ ቃል ተዛረብ እሞ ወደይ ክፍወስ" ኢልዎ። ብሓቂ እግዚኣብሔር ዝፍውስ ኣምላኽ እዩ ዘለና። ንኸንቱ ዝመላለስ ሰብ የለን። እግዚኣብሔር ኣምላኽና ብሽም የሱስ የመስግነካ ኣለኹ። ኣቦ፣ ሕጂ እውን ንዓይ ንባርያኻ ክትድግፈኒ፣ ኣቦ፣ ብቃልካ ጌርካ ድማ ንዓይ ንኣሕዋተይን ክትዛረበና ብስም የሱስ እጽሊ ኣለኹ። እግዚኣብሔር ሆይ፣ ኣብ ማእከልና ብኽብሪ ክትመላለስ፣ ነታ ዝደኸመት ነፍሲ ክተበርትዕ፣ ነታ ተስፋ ዝቖረጸት ነፍሲ ከተበርትዕ፣ ነታ ዝተሰበረት ክትጽግን፣ እግዚኣብሔር ኣምላኸይ፣ ነታ ጉያ ዝሰኣነት ከተጓያ፣ እግዚኣብሔር ሆይ፣ ብሽም የሱስ እጽሊ ኣለኹ። ኣቦ፣ ቃልካ ኣብ ህይወትና ክፈሪ፣ ቃልካ ኣብ ህይወትና፣ እግዚኣብሔር ኣምላኸይ፣ ክደምቕ፣ ኣቦ፣ ከምቲ ቃልካ ኮይና ድማ ክንመላለስ ንዓይን ኣሕዋተይን ክትረድእ ይጽሊ ኣለኹ። ኣቦ፣ ቃልካ ተራ ቃል ኣይኮነን እሞ፣ እግዚኣብሔር ሆይ፣ ኣብቲ ቃል ምስትውዓል ምንታን፣ ሊድያ ድማ ናብቲ ጳውሎስ ዝዛረቦ ነገር ተስተብህል ነበረት እሞ፣ እግዚኣብሔር ድማ ልብዋ ከፈተላ ከም ተባሃለ፣ እግዚኣብሔር ሆይ፣ ንልብና ንምስትውዓልናን ክትከፍት ይጽሊ ኣለኹ። ኣብቲ ድዝረብ ዘበለ ክነስተውዕል ኣቦ ክትረድኣና ይጽሊ። ነዚ ዘመን እዚ ፈሊጥና ኣቦ ከመይ ጌርና ብጥንቃቐ ክንመላለስ ከም ዝግብኣና ክትምህረና፣ ክትግስጸና፣ ከተቕንዓና፣ ክትመኽረና ይጽሊ ኣለኹ። ኣብ ቃልካ ምኽሪ ኣሎ፣ ኣብ ቃልካ ተግሳጽ ኣሎ፣ ኣብ ቃልካ ምቕናዕ ኣሎ፣ ኣብ ቃልካ ፈውሲ ኣሎ፣ ኣብ ቃልካ እግዚኣብሔር ኩሉ ኣሎ እሞ፣ ኣቦ ኣብቲ ምንጪ ዝኾነ ኩሉ እግዚኣብሔር ሆይ ናባኻ ክንጠብቕ፣ ናባኻ ክንለግብ ንስኻ ክትረድኣና ይጽሊ። ስለይን ስለ ኣሕዋተይ ተባረኽ፣ ብስም የሱስ ኣሜን። ኦኬ፣ እግዚኣብሔር ይመስገን። ምሳኹም ኮይነ ቃል ኣምላክ ዝካፈላ ኣብ ገላትያ 2:20 ክንሪኣ ኢና። ቃል ኣምላኽ እንታይ ይብል? ግና ኸ ኢልዎ፣ ክርስቶስ እዩ ኣባይ ዝነብር ዘሎ እምበር፣ ደጊምሲ ኣነ ኣይኮንኩን ዝነብር ዘለኹ። እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ ኢልዎ። ክደግማ እየ። ገላትያ 2:20። ግና ኸ ክርስቶስ እዩ ኣባይ ዝነብር ዘሎ እምበር፣ ደጊም ኣነ ኣይኮንኩን ዝነብር ዘለኹ። እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ ይብል ቃል ኣምላኽ። ኣምላኽ ይመስገን። ናይ ሎም መዓልቲ ኣርእስተይ ንክርስቶስ ምንባር እየ ኢለ ኣርእስቲ ኣውፂኤላ። ኣብዚ ምድሪ ክንነብር ከለና ወይ ድማ ብፍላይ ድማ ንኣምላኽ ዝፈለጥና ውሉድ ኣምላኽ ዝኾንና ሰባት ምንባርና ክንረጋገጽ ክንክእል ኣለና። ንመን ክንነብር ከም ዝግባኣና። ምኽንያቱ ኣብዚ ምድሪ ንመን ከም ትነብር እንተዘይፈሊጥካ ብጣዕሚ ኣሸጋሪ ህይወት እዩ ዝኸውን። ብጣዕሚ ኸዓ ከቢድ ህይወት እዩ ዝኸውን። ስለዚ ንመን ክንነብር ከም ዝግባኣና ወይ ከዓ ንመን ንነብር ከም ዘለና ክንፈልጥ ይግባኣና እዩ ማለት እዩ። ምንባር ክንብል ከለና ብዙ ነገር ኣሎ። ሰብ ንገዛ ርእሱ ይነብር እዩ። ንገዛ ርእስኻ ምንባር ብጣዕሚ ሓደገኛ ህይወት እዩ። ማለት ንገዛ ርእስኻ ምንባር ንኽብሪ ርእስኻ ኢኻ ትነብር፣ ንፍቓድ ርእስኻ ኢኻ ትነብር፣ ናትካ መንነትካ ኢኻ ትነብር። ሕጂ ንገዛ ርእስኻ ክትነብር ከለኻ ኩሉ ግዜ እንታይ ኢኻ ትኸውን? ኣብ ናትካ ሓፁር ጥራይ ኢኻ ትኣቱ፣ ንዓኻ ጥራይ ኢኻ ትከላኸል። ስለዚ ብዙ ግዜ ንሪኦ ዘለና ነገራት እንተ ደኣ ርኢናዮ ኣብ ደገ ይኹን ኣብ ውሽጢ ሰብ ኣብ ገዛ ርእሱ ወይ ድማ ንመንነቱ ክነብር ከሎ ኣነ ዝብል ይመጽእ፣ ኣነ ከምዚየ ይብል። ሕጂ ኣነ ኢሉ ነቲ ሓደ እንታይ ይገብሮ? ይነጽጎ ማለት እዩ። ኣነ ጻዕዳ ይብለካ፣ ነቲ ጸሊምካ ይንዕቆ፣ እቲ ኸዓ ነቲ ሓደ ይንዕቆ። ምኽንያቱ ኩሉ ግዜ ኣብ ገዛ ርእሱ ሰብ ዝነብር እንተ ደኣ ኮይኑ ኩሉ ግዜ ህይወት ሓደገኛ እያ። ኣምላኽ ድማ ዝደልዮ ነገራት እንተ ደኣ ሃልዩ ኣነ ንስኻትኩም ንክርስቶስ ክንነብር፣ ንክርስቶስ ክንነብር ኣምላኽ ይደልየና። ስለዚ ኣብቲ እንመላለሰሉ ህይወት፣ ኣብቲ ንነብረሉ ዘለና ቤት፣ ኣብቲ ነገልግለሉ ኣገልግሎት ንመን ከም ነገልግል፣ ንመን። ስለዚ እዩ ኢያሱ ነዚ ነገር ምስ ተረድአ ደቂ እስራኤል ምስ ኣለዉ ሙሴ ምስ ደንጎዮም ኢያሱ ሓደ ነገር ተረድዩ፣ ኣነን ቤተይን ግና ኢልዎም። ህዝቡ ኣኪቡ እንታይ ኢሎም? ሕጂ ሓድዩ ንገሩኒ ኢልዎም። ንመን ከም ተገልግሉ ሕጂ እንታይ ግበሩ? ሕረዩ፣ ምረጹ። ኣነን ቤተይን ግና ንመን ክነገልግልና ኢልዎም? ንእግዚኣብሔር ኢና ነገልግል ኢልዎም። ሕጂ ሕርየቱ ፈሊጡ ኣሎ ማለት እዩ። ሕጂ ኣሕዋተይ ኣነ እንታይ ደልየ ዘለኹም? ንመን ከም ነገልግል ኣምላኽ ይደልየና እዩ። ስለምንታይ እዩ ብዙ ግዜ ኣብ ኣገልግሎትና ዕዉታት ኣገልገልቲ ምንታይ ክንከውን? ኣብ ዝነኣሰ ይኹን ኣብ ዝዓበየ ብዘይገድስ ኣብ ቤት ኣምላኽ ክነገልግል ከለና ብጉልበትና ድዩ፣ ብገንዘብና ድዩ፣ ብፍልጠትና ድዩ፣ ብኩሉ ነገራት ኣገልግሎት ንኣምላኽ ከነገልግል ከም ዘለና እንተ ደኣ ተረዲእና ብሓቂ ሕጉስ ህይወት ኢና ክንሕልፍ። ንዓኻ ተገልግል እንተ ደኣ መሲልካ ኩሉ ግዜ እንታይ ኢኻ ትኸውን? መንጸርጸሪ፣ መጉረምረሚ፣ መዕዘምዘም ኢኻ ትኸውን። ምኽንያቱ ሰብ ንኣምላኽ ክነብር ምስ ጀመረ እዩ ህይወቱ እንታይ ዝገብር? ሰላም ዝበዝሕ። ንዓኻ ተገልግል እንተ ደኣ መሲልካ እንታይ ኢኻ ትገብር? ምስ ኣገልገልካ ወይ ከዓ ምስ ሓገዝካ እንታይ ትገብር? ኣነ ሓጊዘ እንዴ፣ ኣነ ኣገልጊለ እንዴ ኢልካ እንታይ ትገብር? ናብ ምንጽርጻር ትኣቱ ማለት እዩ። ስለዚ ቃል ኣምላኽ እንታይ ይብለና? ኣብ ገላትያ 22 ክርስቶስ ግናኸ ክርስቶስ እዩ ኣባይ ዝነብር እምበር ደጊምሲ ኣነ ኣይኮንኩን ዝነብር ዘለኹ። ምንባር ናይ ህይወተይ ደጊም እንታይ ኣይኮነን? ኣነ ጳውሎስ ኣይኮንኩን። ዋላ ኣብ ሙሉእ ወንጌላት እንተ ደኣ ርኢናዮ፣ ብዛዕባ ኣገልግሎት የሱስ እንተ ደኣ ርኢናዮ፣ የሱስ ክርስቶስ ኣብ ኩሉ ኣገልግሎቱ ንመን እዩ ዝረቁሕ ነይሩ? ነቦ እዩ ዝረቁሕ ነይሩ። እንታይ ይገብር ነይሩ? ኣብ ዮሃንስ ንረኣዮ። ኣብ ዮሃንስ 12:48 50 ንረኣያ። ዮሃንስ 12:48 50 ቃል ኣምላኽ እንታይ ይብል? ኣነስ ኢልዎ፣ እቲ ዝለኣኸኒ ኣቦ ደኣ እንታይ ከም ዝብልን ዝዛረብን ትእዛዝ ሂቡኒ እዩ እምበር ካብ ርእሰይ እንታይ ይገብርኒ? ኣይዛረብን እየ። እሞ እታ ትእዛዝ እዚኣ ናይ ዘለኣለም ህይወት እያ ምዃና እፈልጥ ኣለኹ። እምበኣርሲ እቲ ኣነ ዝዛረቦ ከምቲ ኣቦ ዝዛረቦ፣ ኣቦ ዝነገረኒ ከምኡ እየ ዝዛረብ ዘለኹ። ነቲ ዝንዕቐንን ነቲ ዘረባይ ዘይቅበሎ ከዓ ዝፈርዶ ኣሎ። እዚ ኣነ ዝዛረቦ ዘለኹ ቃል ንሱ በታ ዳሕረይቲ መዓልቲ እንታይ ክገብሮ እዩ? ክፈርዶ እዩ። እንታይ ኢሉ? ኣነ ኢልዎ። እቲ ዝለኣኸኒ ኣቦ ደኣ እንታይ ከም ዝብልን ዝዛረብን ትእዛዝ ሂቡኒ እምበር ካብ ርእሰይ እንታይ ይገብርኒ ኣይዛረብን እየ። እሞ እታ ትእዛዝ እዚኣ ናይ ዘለኣለም ህይወት ምዃና እፈልጥ እየ ኢልዎ። መሰጅ ናይ ክርስቶስ ኣቦ ከም ዝለኣኾ፣ ኣነስ ካብ ገዛ ርእሰይ እንታይ ይገብርኒ ኣይዛረብን እየ። ነቲ ዝለኣኸኒ እየ እንታይ ዝገብር ዛረባ ጸኒሑ። ደስ ኢላትኒ ኸዓ ወኪልና ኣምባሳደር ኢና ኢሉ እሞ ብሓቂ ኣምላክ ከም ዝለኣኸና፣ ኣምላክ ከም ዝጸውዓና፣ ኣምላክ ኣባና ከም ዝነብር እንተ ደኣ ፈሊጥና ቃልኩም ሓይሊ ኣለዎ፣ ቃልኩም ህይወት ኣለዎ፣ ቃልኩም እንታይ ኣለዎ? ህይወት ኣለዎ። ስለዚ እንታይ ኢልዎም? ድሕር ደጊም ኢልዎም ህይወተይ ምዃና እፈልጥ ኣለኹ። እምበኣርሲ እቲ ኣነ ዝዛረቦ ከምቲ ኣቦ ዝነገረኒ ከምኡ እየ ዝዛረብ ዘለኹ። ዘረባይ፣ ግብረይ፣ ኩሉ ነገራይ ከምቲ ኣቦ ዝበለኒ እየ ዝገብር። ብዘይ ኣቦ ሓደ ነገር ክገብር ኣይክእልኒ። ስለዚ ኣነ ዝዛረቦ ዘለኹ ኣቦ ከም ዝለኣኸኒ ፍለጡ ኢልዎም። ከምቲ ኣቦ ዝነገረኒ ከምኡ እየ ዝዛረብ ዘለኹ። ነቲ ዝንዕቐኒ ኢልዎ ኖ ዝብለኒ፣ ዘይተቐበለኒ ግን ኢልዎ ድሕር ደጊም እንታይ ይገብሮኒ ኢልዎ። ዝንዕቐኒ ዘረባይ ዘይቅበሎ ከዓ ዝፈርዶ ኣሎ። እዚ ኣነ ዝዛረቦ ዘሎ ቃል እዩ ዝፈርዶ። መን እዩ ፈራዲ ዝኸውን? እቲ ቃል እዩ ዝፈርዶ። ምኽንያቱ እግዚኣብሔር የሱስ ክርስቶስ እንታይ ኢልዎም? ድሕር ደጊምሲ ኣነ ነቲ ዝለኣኸኒ እየ ዝነብር። ኣብ ኩሉ ኣገልግሎቱ ኣብ ወንጌላት ኩለን ኣርባዕተ እንተ ደኣ ኣንቢብናየን እቲ ኣቦ ዝገብሮ እዩ ዝገብር እንዳበለ ንሃዋርያት እንታይ ይገብሮም ነይሩ? ቅርጺ የትሕዞም ነይሩ። ኣብዚ ግዜ እዚ ምናልባት ኣምላኽ ብኣይ ብኣኻትኩም ሕጂ ሰባት ንገዛ ርእሶም ክነብሩ እንተ ደኣ ጀሚሮም ኩሉ ግዜ ንመን እዮም ዘመልክቱ? ንዖም እዮም ዘመልክቱ። ኣነ እየ ገይረ ይብሉ። ኣነ ከምዚ እየ ገይረ ይብሉ። ተኣምራት ብእዳውኩም እንተ ደኣ ተገይሩ ንመን ኢኻ ክብሪ ትህብ? ስለዚ ኣብ ግብሪ ሃዋርያት እንተ ደኣ ሪኹሞሲ የሱስ ክርስቶስ ንሃዋርያት ሸብ ገይሩ ቅርጻ ኣትሒዝዎም። ክመላለስ ከሎ ኣነ ኣይኮንኩን፣ እቲ ኣቦ ዝገብሮ እየ ዝገብር ዘለኹ። ኣነ ኣይኮንኩን፣ እቲ ኣቦ ዝበለኒ እየ ዝገብር። ካብ ገዛ ርእሰይ ዝገብሮ ነገር የብለይን። ኣነን ኣቦን ሓደ ኢና። እቲ ንዓይ ዝረኣየ ኣቦ ረኣየ እንዳበለ እንታይ ይገብሮም ነይሩ? ኩሉ ክብሪ ንመን ይህብ ነይሩ? ነቦ የፋልጦም ነይሩ። ንኡ የፋልጦም፣ ነቦ የፋልጦም። ድሕሪ እዚ እንታይ ኢልዎም ሽዎም? ሃዋርያት ድማ በዚ ቅርጺ ምስ ተተሓዙ፣ በዚ ነገር እዚ ሸብ ምስ ተተሓዙስ፣ ኣብ ግብሪ ሃዋርያት እንተ ዳሪናስ፣ ብግብሪ ሃዋርያት ድማ፣ ብሃዋርያት ድማ ትእምርትን ተኣምራትን ክግበር ከሎ፣ ልሙስ ክሓዊ ከሎ፣ ምዉት ክፍወስ ከሎሲ፣ ህዝቢ ናብ እቶም ሃዋርያት ድማ ይጥምት ነበረ ኢሎም። እቶም ሃዋርያት እንታይ ኢሎም? ኖ፣ እዚ ትግበር ዘሎ ነገራት ብኣና ዝተገበረ ኮይኑ ከይስምዓኩም፣ እቲ ንስኻትኩም ዝሰቐልኩሞ ክርስቶስ ብኡ እዩ ተገይሩ። ሕጂ ንመን ይህብዎ ኣለዉ? ነቲ ክብሪ ዝግብኦ ክብሪ እዮም ዝህቡ። ኣሕዋተይ፣ ብጣዕሚ ኣምላኽ ዝዕገስ ዘሎ ይስምዓና። ኣነ ሕጂ ክሪኦ ከለኹ ትዕግስቱ ዝተዓገሰ ሰብ ይመስለ፣ ዝተዓገሰ ኮይኑ ይርድኣኒ ንዓይ። ምኽንያቱ ከም ድሌቱ እዩ ሰብ ዝኸውን። ቤት ኣምላኽ ከም ድሌታ ትኸውን። ክብሪ ኣምላኽ ክስረቕ ከሎ ትሪኦ ኢኻ። ኣምላኽ ዝተዓገሰ ይመስል። መቸስ ትዕግስቲ፣ መቸስ ድሓረይ ሳዕቤናት ኣሎ። ሰብ እንተ ደኣ ተዓጊሱ፣ ተዓጊሱ፣ ተዓጊሱስ ኣብ ምንታይ እዩ ዝበጽሕ ድሓረይ? መወዳእትኡ ብጣዕሚ ከቢድ እዩ ዝኸውን። ምኽንያቱ ናይ ሰብ እየ ዝበልኩኹም። ኣምላኽስ ማዕረ ክንደይ ይዕገስ ከም ዘሎ ክንፈልጥ ይግብኣና እዩ። እንገብሮ ዘበለ፣ እንዓዮ ዘበለ ንኽብሪ ኣምላኽ ከም ዝኾነ እንተ ዘይተረዲእናዮ፣ ህይወትና ኣሸጋሪ ህይወት እያ ትኸውን። ስለምንታይ እዩ ሰብ ምሕረት ምግባር ዝዓቢ? ስለምንታይ እዩ ሰብ ንሓዉ ምፍቃር ዝዓቢ? ንገዛ ርእሱ ክነብር ምስ ጀመረ ጥራይ እዩ። ንገዛ ርእስኻ ክትነብር እንተ ደኣ ጀሚርካ፣ ምሕረት ክትገብር ይኸብደካ እዩ። ምኽንያቱ ክብሪ ርእስኻ ስለ ትደሊ፣ ምኽንያቱ ናትካ መንነት ስለ ተጠቕዐት፣ ምኽንያቱ ንኣኻ፣ ንርእስኻ ስለ ትነብር እንታይ ትገብር ኢኻ? ምሕረት ክትገብር ኣይክእልን ኢኻ። ንኣምላኽ ትነብር ከም ዘለኻ እንተ ደኣ ፈሊጥካ፣ እቲ ኣባይ ዝነብር ኣነ ኣይኮንኩን፣ ክርስቶስ እዩ ኣባይ ዝነብር ዘሎ እንተ ደኣ ኢልና፣ እንተ ደኣ ብኡ ኣሚንናዮ፣ ነቲ ዝሞተልና ክርስቶስ እንተ ደኣ ፈሊጥናዮ፣ ንዑኻ ክንነብር እንተ ደኣ ጀሚርና፣ ብሓቂ ኣብ መንጎና ስቡር ልቢ ዝፍልፍል፣ ኣብ መንጎና ፍቕሪ ዝፍልፍል። ምኽንያቱ ምስ ተጎዳእኻ እንታይ ትገብር? ኖ፣ እቲ ኣቦ ብክርስቶስ ገይሩ ንዓይ ምሕረት ዝገበረለይ፣ ኣነ ድማ ንኡ ምሕረት ከይገብር መን ይኽልክለኒ ትብል። ምኽንያቱ ድሕር ደጊም ኣነ ኣይኮንኩን ዝነብር ዘለኹ ትብል። ስለዚ ካብ ስጋ ክንወፅእ ምንታን፣ ኣብ ፍቓድ ኣምላኽ ምንታን ክንመላለስ፣ ከምቲ ክርስቶስ ዝተመላለሶ ህይወት ክንመላለስ ኣምላኽ ይደረየና። ስለዚ ክርስቶስ እዩ ኣባይ ዝነብር ዘሎ፣ ክርስቶስ እዩ ኣባይ ዝመላለስ ዘሎ። ክትወፁ ከለኹም ሲ ኣምላክ ከም ዝነብር፣ ክትሕግዙ ከለኹም እግዚኣብሔር ሲ ክትሕግዝ ሓይሊ ከም ዝሃበካ። ካብቲ ሰብ ክሬዲት ኣይትጸበይ፣ ግን እስኻ ዕዳኻ ዝርግሕቲ ኮይና ሓጊዝካ ነመን ክብሪ ሃብ፣ እግዚኣብሔር ክሕግዝ ስለ ዝረድኣኒ ስሙ ይባረኽ ትብል። ሽዑ እንታይ ትኸውን ማለት እዩ? ምላሽ ናይቲ ሰብ ኣይትጽበይን ኢኻ። ታሪኽ ኣብ መጽሓፍ ቅዱስ እንተዳሪኹሞ ሲ ዮሴፍ ሲ ነቲኦም ኣሰላፊ ሜስን ኣብ ፈርዖን ዝቐረቡ ክልተ ሕልሚ ምስ ፈትሓሎም ሲ ነቲ ዝፈትሓሉ ሰብ እንታይ ኢልዎ? ኣብ ክንደይ ጭንቂ ኣገላጊልዎ። በል ኢልዎ፣ ኣምላኽ ምስ በጽሓካ፣ ኣብ ፈርዖን ምስ በጽሓኻ ንዓይ ድማ እንታይ ግበረኒ? ዘክረኒ ኢልዎ። ስለ ኣነ ዝገበርኩልካ ምሕረት ሕልምኻ ስለ ዝፈትሓኹልካ ኣብቲ ንጉስ ምስ በጻኻ ግን እንታይ ግበረኒ? ንዓይ ድማ ዘክረኒ ኢልዎ። እግዚኣብሔር ድማ ንዮሴፍ ክሳብ ዘይዘከሮ እተኻ ረስዕዎ ኢሉ። ረሲዕዎ ማለት እዩ። ብቋንቋ ገዛ ርእስና፣ ብገዛ ርእሱ ዝነብር ተዳ ኮይኑስ እንታይ ትብል? ኣነ ነዚ እኮ ሰብ ገይረዮ፣ ኣነ እኮ ነዚ ነገር ገይረዮ ትብል። ነገር ግና ዮሴፍ ግና እቲ ኣሰላፊ ሜስ ንዮሴፍ ምስ ረስዖ ድማ እግዚኣብሔር ብምዱብ ሰዓቱ፣ ብገዛ ርእሱ ሰዓቱ ድማ ንዮሴፍ እንታይ ገበሮ? ዘከሮ። ድሕሪ 5 ዓመት፣ ድሕሪ 7 ዓመት እቲ ኣሰላፊ፣ "ኦይ፣ ዘኪረ" ኢልዎ። ኣብ ቤት ማእሰርቲ ከለኹ ንሕልመይ ዝፈትሓለይ ሓደ ናይ ኣምላኽ ሰብ ኣሎ። ንኡ ንዓ እቲ ሕልምኻ እንታይ ይገብረልካ እዩ? ክፈትሓልካ ኢልዎ። ሕጂ እንታይ ክብል ደልየ? ህይወተይ፣ ህይወትኩም ንኣምላክ ከም ንነብር ክንፈልጥ ይግባአና እዩ። ንኣምላክ ክንነብር ከም ዘለና እንተ ደኣ ፈሊጥና፣ ኩሉ ነገራት ስሙዝ ክኸውን እዩ። ስሙዝ ክኾነ ክብለኩም ከለኹ፣ ኣብ ቤት ኣምላክ ክንዕንብብ ኢና። ህይወትና ክንዕንብብ እዩ። ስለዚ ካብ ስጋ ምምልላስ ሓራ ክንወፅእ ኢና። ሰብ ኣብ ስጋ ዝመላለስ ብገዛ ፍቓዱ ክመላለስ ከሎ እዩ። ስለዚ ክርስቶስ እንታይ ኢሉ? ኣነስ ነቲ ዝለኣኸኒ ፍቓደይ ኣይኮንኩን ዝገብር ዘለኹ፣ ነቲ ዝለኣኸኒ ኣምላኽ ፍቓድ ዝገብር ዘለኹ ኢልዎም። ሕጂ ናይ ክርስቶስ ኣካይዳ እንታይ እዩ? ነቦ እዩ ዝገብር። ሕጂ ኣብ ካልኣይ ቆሮንጦስ ንረኣያ። ካልኣይ ቆሮንጦስ 5:15። ድሕሪ ሕጂ ኢልዎ፣ እቶም ዘለዉ ነቲ ምእንቶም ዝሞተ ዝተንስአ እምበር ንርእሶም ምእንቲ ከይነብሩሲ ንሱ ኣብ ክንዲ ኩላቶም እንታይ ገበረ? ሞተ። እንታይ ኢልዎ? ድሕሪ ሕጂ እቶም ዘለዉ ነቲ ምእንቶም ዝሞተ ዝተንስአ እምበር ንርእሶም ምንታን ከይነብሩ፣ ንርእሶም ምንታን ከይነብሩ። ሕጂ ኣምላኽ ኣብዚ ግዜ ዝደልየና ዘሎ ንርእስና ኣይንበር። ሲስተም ኩሉ ነገራት ንርእስኻ ክትነብር እዩ ዝገብረካ። ነገር ግና ንኣምላኽ ክንነብር ኣምላኽ ይደልየና እዩ። ምምላስና ንኣምላኽ ድሕሪ ሕጂ እቶም ዘለዉ ኢሎም ነቲ ምእንቶም ዝሞተ ዝተንስአ እምበር ንርእሶም ምእንቲ ከይነብሩስ ንሱ ኣብ ክንዲ ኩላቶም ሞተ። ኣምላኽ ዝሞተልና ነገራት ምእንቲ ገዛ ርእስና፣ ምእንቲ ክብሪ ርእስና ክንነብር ደይኮነ ንኣምላኽ ክነኽብር እዩ ኣምላኽ ዝደልየና። ኣምላኽ ንምንታይ ጸውዒና? ንኣምላኽ ክንነብር ኢና። ኣምላኽ ንምንታይ ካብ ዝወለዶ ሓሪና? ኣምላኽ ንምንታይ ካብ ዓሌትና መሪጽና? ኣምላኽ ስለምንታይ እዩ ካብዚ ዘበን ሓሪና? ምእንቲ ንኣምላኽ ክንነብር፣ ንኣምላኽ ምንባር ክንመላለስ፣ ንኣምላኽ ምንባር ክንፈልጥ ኣለና። ኣነ ዝነብር ዘለኹ ክትወፁ ከለኹምስ ኣነ ዝነብር ዘለኹስ ኣነ ዝመላለሶ ዘለኹሲ እግዚኣብሔር ስለ ዝረዳእና ይበልዎ። ንኣምላኽ ኩሉ ግዜ ክብሪ ሃብዎ። ክትስእ ከለኹምሲ ኣምላኸይ ንስኻ ስለ ዝረዳእኻኒ ኢኻ እምበር ተስኤ ኣነ ክትስኣኒ ዝግባኣኒ ሰብ ኣይኮንኩን እሞ ንዓኻ ክብሪ ህበካ ኣለኹ በልዎ። ኣምላኽ ሽኡ ኣብ ዕለታዊ ናብራና ንሱ እንታይ ክገብር እዩ? ክብሪ ክወስድ እዩ። ስለዚ ኣምላኽ እንታይ እዩ? ካብቲ ክዕገሶ ዘይደሊ ነገራት እንታይ እዩ? ክብሩ ንማንም ክህብ ኣይደልን እዩ። ኣብ ግብሪ ሃዋርያት እቲ ንጉስ እንታይ ኢሉ? 17 እቲ ህዝቢ ድማ ኢልዎ፣ እቲ ንጉስ ኣኪቡ ምስ ተዛረቦስ፣ "እዚ ድምፂ እዚ ሲ ናይ ኣምላኽ ድምፂ ይመስል" ኢሎም። ኣምላኽ ድማ እንታይ ገበረ ኢልዎ? ተቆጥዐ እሞ ወዲያው እንታይ ገበረ ኢልዎ? ቀዘፎ ኢልዎ። ምኽንያቱ እቲ ናይ ኣምላኽ ክብሪ እንታይ ክገብር ከሎ? ክሰርቕ ከሎ ሪኦ። ኣምላኽ ድማ ክዕገሰሉ ይከኣል። ስለዚ እንታይ ክብል ደልየ? ኣነ ንስኻትኩም ዝተጸዋዕናሉ ዕላማ ንኣምላኽ ንምንባር እዩ። ህይወተይ ናተይ ኣይኮነትን። ከምዚ ጳውሎስ ግናኸ ክርስቶስ እዩ ኣባይ ዝነብር ዘሎ። ድሕር ደጊምስ ኣነ ኣይኮንኩን ዝነብር ዘለኹ እንዳበልና ክንመላለስ ኣምላኽ ይደልየና እዩ። ዋይ ስለምንታይ እንዳገልገልና ነንጸርጽር? ምኽንያቱ ንነፍስና ንገዛ ርእስና ነገልግላ ስለ ዘለና እዩ። ካብ ገዛ ርእስና ኣገልግሎት ወፂና ንኣምላኽ ከነገልግሎ ኣምላኽ ይደልየና እዩ። ንኣምላኽ ክነኽብር፣ ንኣምላኽ ምግልጋል እንተ ደኣ ጀሚርና ብኩሉ ነገራት ህይወትና ክጥዕ እዩ። ምጥዓይ ናይ ህይወትና፣ ሰላም ናይ ህይወትና፣ ዕረፍቲ ናይ ህይወትና ክርስቶስ ኣባይ ዝነብር ኣሎ። ኣነ ይኮንኩን ዝነብር። ንኣምላኽ ምንባር እንተ ደኣ ጀሚርናዮ ኩሉ ነገራት እንታይ እዩ? ሰላም ክበዝሕ እዩ። ህይወት ክበዝሕ እዩ። ሓጎስ ክበዝሕ እዩ። ኣብ ቤትና ሓጎስ ምንታን ክበዝሕ፣ ኣብ ኣገልግሎትና ሓይሊ ምንታን ክርከብ ንኣምላኽ እንታይ ንሃቦ? ንኣምላኽ ምንባር ንሃቦ። ስለዚ ኣብ ዮሃንስ 6:38 እንታይ ይብል? ኣነ ኢልዎ ፍቓድ እቲ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ወሪደ ዘለኹ። ኣነስ ፍቓድ እቲ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ዝወረድኩ። ንምንታይ ከም ተጸዋዕና ክንፈልጥ ይግባአና። ስለዚ ክርስቶስ እንታይ ኢልዎ? ኣነስ ፍቓድ እቲ ዝለኣኸኒ ምእንቲ ክፍጽም ፍቓደይ ምእንቲ ክገብር ኣይኮንኩን፣ ንገዛ ርእሰይ ፍቓደይ ክገብር ኣይኮንኩን ካብ ሰማይ ዝወረድኩ ኢልዎ። ክርስቶስ ዝወረደ ፍቓድ ኣቦ ክገብር ይመጽእ። ንምንታይ ኢና ኣብዚ መጺና? ንምንታይ ኢና እግዚኣብሔር ጸዊዕና? ንፍቓድ ኣምላኽ ክንገብር ጥራይ ኢና ተጸዊዕና። ንፍቓድ ኣምላኽ ኣገልጊልና፣ ንፍቓድ ኣምላኽ ኣስሚርና፣ ኣምላኽ ከም ዝጸውዓና ኮይና እንተ ደኣ ተመላሊስና እግዚኣብሔር ድማ ከኽብረና እዩ። እግዚኣብሔር ድማ ልዕል ከብለና እዩ። እግዚኣብሔር ድማ ሰባት እኳ እንተዋረዱኻ ኣምላኽ ድማ ልዕል ከብለካ እዩ። ስለዚ ሰብ ኣብዚ ግዜ እዚ ካብ ፍቓድ ኣምላኽ ኣውፂኡ ናብ ፍቓድ ሰብ ክኣቱ ሰብ ዝደልዮ። ከም ድሌትካ ግበር ይብለካ እዚ ግዜ ዘሎ ሰብ ከም ድሌቱ ክመላለስ፣ ዓለም ከም ድሌታ ክትመላለስ ትኽእል እያ። ነገር ግና ህዝቢ ኣምላኽ፣ ውሉድ ኣምላኽ ግና ከም ድሌቱ ደይኮነ ከም ፍቓድ ኣምላኽ ክመላለስ እዩ ኣምላኽ ዝደልዮ። ስለዚ ክርስቶስ እንታይ ኢሎ? ኣነ ፍቓድ እቲ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ዝወረድኩ ኢልዎ። ንምንታይ ተጸዊዕና? ንገዛ ርእስና ክንሓታ ይግባአና እዩ። ዝተጸዋዕናሉ ዓላማ፣ ኣምላኽ ዝሓረየና ዓላማ ንፍቓድ ርእስና፣ ንድሌታትና፣ ንባህግታትና፣ ንትምኒትና ክንነብር ደይኮንና ንኣምላኽ፣ ፍቓድ ኣምላኽ እንታይ እዩ? ፍቓድ ኣምላኽ ኣብ ህይወተይ እንታይ እዩ? ፍቓድ ኣምላኽ ኣብ ዘበነይ እንታይ እዩ? ፍቓድ ኣምላኽ ኣብዚ ዘሎ ዕድመ እንታይ እዩ? ንፍቓድ ኣምላኽ መርሚርና ከም ፍቓዱ ኮይና ክንመላለስ። ስለዚ ኸ ዳዊት ድማ ንእግዚኣብሔር ሙሴ፣ ኩሎም ዓበይቲ ንኣምላኽ ኣስሚሮም እዮም ከይዶም። ንኣምላኽ ኣስሚርና ክንከይድ ምንታን፣ ኣምላኽ ብዓና ሰሚሩ ምንታን፣ ኣምላኽ ክሕጎስ። ዳዊት ድማ ንፍቓድ ኣምላኽ ኣገልጊሉ ድማ ሞተ ይብለና። ንፍቓድ ኣምላኽ ኣገልጊልና ምንታን ክንሓልፍ ፍቓድና ንኣምላኽ ነግዛእዮ። ድሕር ደጊም ንክርስቶስ እየ ዝነብር በሉ። ንኣምላኽ ምንባር እንተ ደኣ ጀሚርና እግዚኣብሔር ክብሩ ክገልጽ እዩ። እግዚኣብሔር ኣእዳዉ ክዝርግሕ እዩ። እግዚኣብሔር ሓይሉ ክገልጽ እዩ። እግዚኣብሔር ኩሉ፣ ምኽንያቱ ኩሉ ዝግበር ዘበለ ሕጂ እኮ እግዚኣብሔር ብዓይን ብኣኻትኩም ምዉታት ነዘተስእ ንኣምላኽ ምንባር እንተዘይተለማሚድናስ፣ "ዝስ ካባይ ረኣ፣ ኣነ እኮ የተስእ እየ" ትብል ሽው። ንኣምላኽ እንታይ ትገብር? ትሰርቕ። ክንጥንቀቐሉ ዝግብኣና ነገራት፣ ክንለማመደሉ ዝግብኣና ምንባርና ንኣምላኽ ምዃኑ ክንፈልጥ ይግብኣና እዩ። ስለዚ ኸ ክርስቶስ እንታይ ኢልዎ? "ኣነስ ነቲ ዝለኣኸኒ ፍቓድ እቲ ዝለኣኸኒ እምበር ፍቓድ ኣይኮንኩን ዝገብር ዘለኹ።" ብፍቓድ ገዛ ርእስና ኣይንመላለስ፣ ብገዛ ድሌትና ኣይንመላለስ። እተገልግልዎ ኣገልግሎት ኣብ ቤትኩም ይኹን ኣብ ኩሉ ነገራት እትገብርዎ ዘበለ እግዚኣብሔር ስለ ዝረዳእኩም ጥራይ እዩ። ኣምላኽ ስለ ዝረዳእና ዳይ እምበር ንገብሮ ዘለና ካብ ገዛ ርእስና ንገብር ሰባት ኣይኮናን። ካብ ገዛ ርእስና ንገብሮ ዘለና እንተ ደኣ መሲልና ኩሉ ግዜ ድማ እንታይ ዳ ንገብር? ምስ ገዛ ርእስና ኢና ንነብር። እንገብሮ ዘበለ፣ እንዓዮ ዘበለ ሰሪሕና ክንኣቱ ኣምላኽ ስለ ዝረዳእና እዩ። ሓደ ሓደ ግዜ ኣነ ሰሪሐ ክኣቱ ከለኹስ ስራሕ ትሪኦ ከለኻስ ካብ ኩሉ ሓደጋ ትወፅእ እሞ ኣምላኽ ስለ ዝሃለወና እዩ እምበር ከምዚ ብፍላይ እንዳኸድካ ኣብ ጎንኻ ሞባይል ሒዞም ይኸዱ። ዋይ እዚኦም ሰባት እዚኦም ናይ ካልእ ሰብ ህይወት ክልክሙ እዮም ገለ ይብል። ምኽንያቱ ንስኻ ተጠንቂቕካ ኸድካ እቲ ሓደ ብናቱ ሸለልትነት እንታይ ይገብረካ? እቲ ካልእ ለኪምዎ ይኸይድ። ዋእ ትብል። ድሓር ኣምላኽ ማዕረ ክንደይ ሓለዋ ከም ዘለና፣ እግዚኣብሔር ሓለዉ ከም ዘለኒ ብጣዕሚ እየ ዘመስግን። እግዚኣብሔር ስለ ዝሓለኻኒ እየ ዝኸይድ ዘለኹ። ኣምላኽ ሓለዉ ስለ ዘብዝሓልና ኸ ሕጂ ንኣምላኽ ኩሉ ግዜ እንኣቱ ክንወፅእ ከለና፣ ክንድቅስ ክንትስእ ከለና፣ ክንበልዕ ከለና ኣምላኽ ስለ ዝረዳእና ኢልኩም ንኣምላኽ ክብሪ ሃብዎ። ንክርስቶስ እየ ዝነብር ዘለኹ በልዎ። ድሕር ደጊም ናተይ ኣይኮንኩም በሉ። ስለዚ እንታይ ኢሎ? ኣነስ ፍቓድ እቲ ዝለኣኸኒ እምበር ፍቓድ ምእንቲ ክገብር ኣይኮንኩን ካብ ሰማይ ዝወረድኩ ኢልዎ። ኣሕዋተይ፣ ኣምላኽ ዝፀውዓና ንፍቓድ ኣምላኽ ክንነብር እዩ። እቲ ሞያ ዝሃበኩም ኣምላኽ ንዑ ክብሪ ሃብዎ። ስራሕ ምስ ሃበካ፣ ነቲ ዝሃበካ ኣፍ ደገ ስራሕ ንመን ክብሪ ሃብዎ? ንኣምላኽ ክብሪ ሃብዎ። እቲ ስራሕ ዝኸፈተለይ መን እዩ? እግዚኣብሔር እዩ። ደገ ምኽፋት ናይ ስራሕ መን እዩ? ናይ ኣምላኽ እዩ። ደገ ትምህርቲ ናይ መን እዩ? ናይ ኣምላኽ እዩ። ኣምላኽ ኣእምሮ ስለ ዝኸፈተለይ፣ ኣምላኽ ዕድመ ስለ ዝሃበኒ፣ ዕድመ ዝሃበኩም መን እዩ? ኣምላኽ እዩ። እግዚኣብሔር ዕድመ ስለ ዝሃበና ኢና ሕጂ ብህይወት ዘለና። ስለዚ ነቲ ዕድመ ዝሃበና ኣምላኽ ንዑ እንታይ ንህቦ? ክብሪ ንህቦ። ስለዚ እንታይ ኢሎም? ኣነ ኢሎም፣ ድሕር ደጊምሲ ክርስቶስ እዩ ኣባይ ዝነብር ዘሎ እምበር ኣነ ኣይኮንኩን ኢሎም። ክርስቶስ ኣባይ ኣባኻትኩም ዝነብር እንተ ደኣ ኮይኑ፣ እንተ ደኣ ተረዲናዮ፣ ኩሉ ህይወትና ጥንቁቕ እዩ። ኩሉ ህይወትና እንታይ እዩ? ከምቲ ኣምላኽ፣ ምኽንያቱ ኣባይ ዝነብር ዘሎ ክርስቶስ እዩ ዝነብር ዘሎ እንተ ደኣ ኢልካ፣ ኣብቲ ኣቶ፣ ኣብ ተወፅኦ ዘበለ እንታይ ኢኻ ትገብር? ጥንቁቕ ሰብ ኢኻ ትኸውን። ከምዚ ካሜራ ምስ ገበረልካ ዘይሰርቕ ካሜራ ኣሎ ትብል፣ ምኽንያቱ ይቆጻጸረካ ስለ ዘሎ ጥንቁቕ ኢኻ ትብል። ሓደ ከስሕቐኩም ሲ ኣብ ስራሕና ሲ ብጣዕሚ ኣብ ካልእ ስራሕ ክሰርሕ ከሎ ኣሸጋሪ እዩ። ይሪኦ እየ ክዝውር ከሎ። ብጣዕሚ ኣነ ኸ ይሪኦ እሞ ኩሉ ግዜ ይሪኦ። ኣንታ ንህይወትካ እባ ሕሰበላ፣ ከምዚ ጌርካስ ኣይትኺድ ገለ ይብሎ። ድሓር እንታይ ኢሉንስ፣ ኣይ፣ ተዛሪብካ፣ ረኺብካኒ፣ ይገርመካ ኢልዎ፣ ድራይቨር ላይሰንስ መንፊት እያ ተቐይራ ኢሉኒ። መንፊት ተቐይራ ማለት ፖሊስ ይሕዘኒ፣ ይቕጻዕ ማለት እዩ። በቃ መንፊት እያ ተቐይራ፣ ሓቃኻ እንታይ ክገብር ተሸጊረ ኢሉኒ። ማለት ሕጂ ለካ ኣነስ ዝርእዮ ዘለኹስ ሓቂ እየ። ሓቃኻ ታሴራ፣ ኣይደንቲቲ ትሪኦ ኩሉ ፖሊስ ክሕዘኒ፣ በቲ ክሕዘኒ ክቕጻዕ፣ ገለ ክቕጻዕስ መንፊት ተቐይራ ኣላ። ዋላ ኢንሹራንሰይ ብጣዕሚ ሃይ ዝኸፍል ኢሉኒ። ወሪኤካ ስለ ዘለኹ ህድእ በል። ሕጂ ግን ኣብዚ ምሳኹም ምሳተኹ ግን ህድእ ኮይነ ኢሉኒ። ኢለስ ሕጊ ኣሎ። ካሜራ ስለ ዘሎስ ብጣዕሚ እየ ተጠንቂቐ ድዝውር ኢሉኒ። ረእይዎ። ሕጂ ስርዓት ከትሕዞ ዝኸኣለሲ ዓይና እዩ፣ እቲ ካሜራ እዩ ስርዓታት ሒዝዎ። ሕጂ ክኸይድ ከሎ ስርዓት ገይሩ ይኸይድ፣ ስርዓት ገይሩ ይወፅእ ማለት እዩ። ሕጂ እንታይ ክብል ደልየ? ነቲ ዝፈርሖ እንታይ እዩ? እቲ ካሜራ እዩ ፈሪሕዎ። ኣሕዋተይ፣ ኣምላኽ ኣባይን ኣባኻትኩም ከም ዝነብር እንተ ደኣ ፈሊጥና፣ ኣነ ኣይኮንኩን ዝነብር ዘለኹ፣ ክርስቶስ እዩ ኣባይ ዝነብር ዘሎ እንተ ደኣ ኢልና ፈሊጥና፣ ህይወትና ኩሉ ግዜ እንታይ እዩ? ጥንቀቑ እዩ። ህይወትና ኩሉ ግዜ ኣብ ጽልኢ ኣይነብርን እዩ። ጽልኢ ኣባይ እንታይ ይገብርኒ? ኣይነግስን እዩ። ኩራ ኣባይ እንታይ ይገብርኒ? ኣይነግስን እዩ። ምኽንያቱ ኣነ ኣይኮንኩን ዝነብር ዘለኹ፣ ክርስቶስ እዩ ዝነብር ዘሎ እንተ ደኣ ስለ ትብል፣ እዚ ኩሉ ነገራት እንታይ እያ? ስለዚ ኸኣ እዩ ሰብ ኣብ ገዛ ርእሱ ክነብር ከሎ፣ ከምታ ዝበልኩኹም፣ ኣባይ ዝመላለስ ለይቲ እዩ፣ ኣብ መንነት እዩ፣ ኣብ ጎንፂ ዝነብር፣ ንገዛ ርእሱ እዩ ዝከላኸል፣ ኣነ እዩ ዝብል፣ ንኣምላኽ ክብሪ ክህብ ኣይክእልን እዩ። ምኽንያቱ ኩሉ ዝገብሮ ዘበለ ወይ ድማ ዝከላኸሎ ዘበለ ንርእሱ እዩ ዝከላኸል። እቲ ንኣምላኽ ዝነብር ግን ንመን እዩ ዝህብ? ህይወቱ ንኣምላኽ ዝሃበ ስለ ዝኾነ ገዛ ርእሱ ዝከላኸሎ ነገር የብሉ። እቲ ዝከላኸለሉ መን እዩ? ኣምላኽ ስለ ዘለዎ። እቲ ዝሕልዎ ኣምላኽ ስለ ዘለዎ። እቲ ክባርኽ ከሎ ኣእዳዉ ዝባርኾ ኣምላኽ ምዃኑ ስለ ዝፈልጥ ምንም እንታይ ይገብሮን እዩ? ከንጸርጽር ኣይትርእዮን ኢኻ። ስለዚ፣ ናይ ሎም መዓልቲ ኣርእስተይ ንኣምላኽ ምንባር ክርድኣና ክኽእል ኣለዎ። ዝተጸዋዕናሉ ዓላማ ንኣምላኽ ክንነብር። እቲኦም ንክርስቶስ ዝነብሩ ሰባት ኣብ ፍጹም ፍቕሪ እዮም ዝነብሩ። እቶም ንኣምላኽ ዝነብሩ ሰባት ኣብ ምንታይ እዮም ዝነብሩ? ኣብ ፍጹም ፍቕሪ እዮም ዝነብሩ። ምኽንያቱ እቲ ፍጹም ዝኾነ ኣምላኽ፣ ምኽንያቱ ቃል ኣምላኽ እንታይ ኢሉ? ከምቲ ኣነ ቅዱስ ዝኾንኩ ንስኻትኩም ከ እንታይ ይኹን ኢልዎም? ቅዱሳን ኩኑ ኢልዎም። ምኽንያቱ እቲ ኣባይ ዝነብር ዘሎ ቅዱስ ስለ ዝኾነ ኣብ ፍጹም ቅድስና ኢኻ ትነብር። እቲ ኣብ ፍጹም ቅድስና ክትነብር ዝገብረካስ እቲ ኣባኻ ዘሎ ክርስቶስ እዩ። ኣብ ፍጹም ፍቕሪ ክትነብር ዝገብረካስ እቲ ኣባኻ ዘሎ ፍጹም ፍቕሪ ዘለዎ ክርስቶስ ንሱ እዩ። እቲኦም ኣብ ክርስቶስ ዘለዉ፣ ኣብ ክርስቶስ ዝነብሩ ፍቓድ ኣምላኽ እምበር ፍቓድ ርእሶም እንታይ ይገብሩን እዮም? ኣይነብሩን እዮም። ኩሉ ግዜ ፍቓዶም ንመን ዝሃቡ እዮም? ንኣምላኽ እዮም ዝሃቡ። እቶም ንክርስቶስ ክነብሩ ዝደልዩ ሰባት ኣብ ፍቓድ ገዛ ርእሶም እንታይ ትገብሮም ንኻ? ኣይትርእዮም ንኻ። ብገዛ ፍቓድ ገዛ ርእሶም ኣይከዱን እዮም። ሳልሳይ፣ ዝገብርዎ ዘበለ ንክብሪ ርእሶም ዘይኮነስ ንክብሪ ኣምላኽ እዮም ዝህቡ። ዝገብርዎ ዘበለ ኩሉ ንመን እዮም ዝህቡ? ንክብሪ ርእሶም ዘይኮነስ ንክብሪ ኣምላኽ እዮም ዝህቡ። እቶም ንኣምላኽ ዝነብሩ ሰባት ኩሉ ዝገብርዎ ዘበለ ንመን እዮም ዘመልክቱ? ንኣምላኽ እዮም ዘጠምቱ። ስለዚ ኸኣ እዩ ኣብ ዕብራውያን ክዛረብ ከሎ ሲ፣ "ምእንታን ነፍሳትኩም ከይትሕለላ" ኢልዎም። ነቲ ጀማሪ እምነትኩምን ደምዳሚ እምነትኩም ዝኾነ ኢየሱስ ክርስቶስ እንታይ ግበሩ? ጠምቱ ኢልዎም። ስለዚ ኣሕዋተይ፣ ንክርስቶስ ምንባር እንተ ደኣ ጀሚርኩም፣ ንሰባት ናበይ ኢኹም ተጠምትዎም? ናብ ክርስቶስ ኢኹም ተጠምትዎም። ልክ ናባኻ ምስ መጸስ ናባይ ከይጥምት፣ ናበይ ጠምት? ናብ ክርስቶስ ጠምት። እዋይ፣ ኣካይዳኻስ ጥዑይ ክብለካ ከሎስ ኣምላኽ ስለ ዝረድኣና እዩ። እቲ ክርስቶስ እዩ ከምዚ ገይረ ክመላለስ ስለ ዝረድኣኒ ኢልካ ንመን ተጠምቶ? ንክርስቶስ ኢኻ ተጠምቶ። ስለዚ እቶም ንክርስቶስ ዝነብሩ ሰባት ኩሉ ዝገብርዎ ዘበለስ ንርእሶም ዘይኮነስ ንክብሪ ኣምላኽ እዮም ዘንበሩ። ራብዓይ፣ ምሕረት ዝፈልጡ ሰባት እዮም። እቶም ንኣምላኽ ዝነብሩ ሰባት፣ ንክርስቶስ ምንባር ዝፈልጡ ሰባት፣ እንታይ ዝፈልጡ ሰባት እዮም? ምሕረት ዝፈልጡ ሰባት እዮም። ምኽንያቱ እቲ ምሶም ዝነብር ዘሎ፣ ኣነ ኣይኮንኩም ዝነብር ዘለኹ ምስ በልካ፣ ሕጂ ንኣብነት ኣብዚኣ ነግልገለሉ ዘለና ቸርች መን ኣሎ ናትና ዝብሎ? ናትና ድያ እዚኣ? ናትና ድያ እዚኣ ቸርች? ቸርች ማለት በእንተ ቢልዲንግ ማለት እዩ። ቸርች ናትና ኣይኮነትን። ናይዞም ጻዕዱ ብሩኻት እግዚኣብሔር ይባርኮም። ደገስ ናትካ እዩ ምስ ፈለግካ እንታይ ትብል? ኣብ ቸርችኹም ናትና ኣይኮነን ማለት ናተይ ኣይትብልናኻ። ናትና ኢልካ እንታይ ትገብርናኻ? ናትካ ስለ ዘይኮነ ንመን ኢኻ ተመልክት? ንኦም ኢኻ ተመልክት። እግዚኣብሔር ይባርኮም፣ ፈቒዶምልና ነገልግል፣ ንግልገል ፈቒዶምልና ኢልና ንኦም እንታይ ንገብር? ንኦም ኢና ክብሪ ንህብ፣ ንኦም ኢና ነመላኽት፣ ናቶም ኢና ኢልና። ሕጂ ረእዮ፣ ናትካ ስለ ዘይኮነ ማለት እዩ። ኣብ ህይወትኩም ናትኩም ዘይኮነ ነገራት ናተይ ኢልካ ኣይትብልን ኢኻ፣ ናይ ኩስቶ ኢኻ ትብል። ምኽንያቱ ናትካ ከም ዘይኮነ እንታይ ስለ ትገብር? ስለ ትፈልጥ ማለት እዩ። ሕጂ እውን ክንፈልጦ ዝግባኣና ነገራት ህይወትናስ ናትና ከም ዘይኮነ ክንፈልጥ ኣምላኽ ይደልየና እዩ። እቲ ብህይወት ዘንብረካስ ኣነ ዝብል ኣምላኽ ህይወትናስ ናይ ኣምላኽ ምዃና እንተ ደኣ ፈሊጥና ኩሉ ግዜ ንኣምላኽ ኢና ነመልክት። ኣነ ኣይኮንኩን፣ ሰሪሕኻ ትመጽእ ከለኻ ኣነ ኣይኮንኩን፣ እግዚኣብሔር እዩ ረዲእኒ ኢኻ ትብል። ስለዚ ናትና ከም ዘይኮና ህይወትና ኣምላኽ ክንፈልጥ ይደልየና እዩ። ነቲ ዝሞተና ክንፈልጦ፣ መገድና ክንፈልጥ፣ ንቃል ኣምላኽ ክንርድኦ ኣምላኽ ይደልየና እዩ። ብገዛ ርእስና ኣይንመላለስ። ሓሙሻይ፣ ንሰባት ንኣምላኽ ክጥምቱ እዮም ዝገብሩ። ኣብ ሻድሻይ ነጥቢ ዝሓዝክዋ፣ ዓመጻ ርኽሰት ይፍንፍኑ። ዓመጻ ይኹን ርኽሰት ይኹን እንታይ ይገብሩ? ይፍንፍኑ። ምኽንያቱ እንታይ ስለ ዝኾኑ? ንክርስቶስ ስለ ዝነብሩ። ንክርስቶስ ስለ ዝነብሩ፣ ኣነ ኣይኮንኩን ዝነብር፣ ክርስቶስ እዩ ኣባይ ዝነብር ዘሎ ስለ ዝብሉ እንታይ ይገብሩ? ርኽሰትን ፍንፉን ነገራት እንታይ ይገብሩ? ምኽንያቱ እንታይ ይገብሩን እዮም? ጥንቁቕ ህይወት። ስለዚ ኣምላኽ ዝደልየና ዘሎ ነገራት ጥንቁቕ ህይወት ምንታን ክንከይድ። እዚ ግዜ እዚ ኣምላኽ ዝደልዮ ንኣምላኽ ክንፍለ ይደልየና እዩ። ህይወትና ንኣምላኽ ጥራይ ክንግዛእ። ንሰባት እንተ ደኣ ጠሚትና፣ ብዙሕ ሰባት ሓደ ሓደ ግዜ ናብቲ ሰብ የጠምቱኻ ምሽ? ናቦም እንተ ደኣ ጠሚትካ መወዳእቱ እንታይ ዝኸውን? ንዓኻ ድኻም እዩ፣ ንዖም ድኻም እዩ። ስለዚ እንታይ ክብል ደልየ? ንኣምላኽ ክንጥምት ኣምላኽ ይደልየና እዩ። ሻብኣይቲ ብንብረቶም ይኹኑ ብገንዘቦም ንኣምላኽ እዮም ዝተወፈዩ። ገንዘቦም ይኹን ንብረቶም፣ ህይወቶም እንታይ እዮም? ንኣምላኽ ዝተወፈዩ ሰባት እዮም። ዓይነት እቲኦም ንክርስቶስ ምንባር ዝፈልጡ ሰባት፣ ንክርስቶስ ምንባር ዝፈልጡ ሰባት ገንዘቦም ይኹን ህይወቶም ይኹን እንታይ እዮም? ንኣምላኽ ዝተወፈዩ ሰባት እዮም። ውፉያት ሰባት ምንታን ክንከውን፣ ንኣምላኽ ዝተወፈየና ሰባት ምንታን ክንከውን፣ ንኣገልግሎትና፣ ገንዘብና፣ ጉልበትና፣ ፍልጠትና፣ ምእንቲ እግዚኣብሔር ክኸብር ኢልና እንተ ደኣ ክንፈልጥ ኣለና፣ ኣምላኽ ኣባይ ዝነብር፣ ኣነ ኣይኮንኩን ዝነብር ዘለኹ እንተ ደኣ ኢልና፣ እዚ ኩሉ ነገራት ንመን ኢና ንህብ? ንኣምላኽ ኢና ንህብ። ውፉያት ሰባት ኢና ንኸውን ማለት እዩ። ስለዚ ንኣምላኽ ውፉያት ምንታን ክንከውን፣ ኣገልግሎትና ምንታን ክጥዒ፣ ንኣምላኽ ክንግዛእ ይግባኣና እዩ። ኣብ መወዳእታ ኣብ ዮሃንስ 14:10 ከንብባ እየ። እንታይ ኢሉ? ኣነ ኣብ ኣቦ ከም ዘለኹ፣ ኣቦ እውን ኣባይ ከም ዘሎ ዶ ኣይትኣምኑን ኢኻ? እቲ ኣባይ ዘሎ ኣቦ ባዕሉ እዩ ግብርታቱ ዝገብር ዘሎ። እምበር እዚ ንኣኻትኩም ዝነግረኩም ዘለኹ ዘረባስ ካብ ርእሰይ ኣይኮንኩን ዛረብ ዘለኹ ኢልዎ። ብሓፈሻዊ ናይ ኢየሱስ ክርስቶስ ኣገልግሎት ኣብ ናይ ወንጌላት ኩሉም እንተዳሪኹሞ፣ ክርስቶስ ፍቓድ ኣቦ ገይሩ ዝሓለፈ ሰብ እዩ ነይሩ። ፍጹም ኣምላኽ፣ ንኣምላኽ ኣነ ኣብ ኣቦ ከም ዘለኹ፣ ኣቦ እውን ኣባይ ከም ዘሎ ኣይትኣምኑን ኢኻ ኢልዎ። እቲ ኣባይ ዘሎ ኣቦ እዩ ባዕሉ ግብርታቱ ዝገብር ዘሎ። ስለዚ ግብርታቱ ዝገብር ዘሎ እቲ ኣባይ ዘሎ ንሱ እዩ ዝገብሮ ዘሎ ኢሉ ንመን የጠምቶም ነይሩ? ንኣምላኽ ክብሪ ይህብ ነይሩ ማለት እዩ። ስለዚ ኣምላኽ ኣብዚ ግዜ ዝደለየና ነገራት ብፍላይ ኣነ ንስኻትኩም ንኣምላኽ ዝተገዛእና ሰባት ንኹን። ህይወትና ናይ ገዛ ርእስና ኣይኮነትን። ምንባርና ናይ ገዛ ርእስና ኣይኮነን። ኩሉ ነገራት እዚያ ሒዝናያ ዘለና ውሕስነት የብልናን። ንኣምላኽ ዝተወፈና ሰባት ክንከውን ኣምላኽ ይደልና። ስለዚ ድሕሪ ሕጂ ኢሎም እቲኦም ዘለዉ ምእንቲ እቶም ዝሞተ እዮም ዝነብሩ። ሕጂ ድሕሪ ሕጂ ትነብርዎ ከለኹም ንኣምላኽ ንበሩ። ንኣምላኽ ምንባር ንምፍለጥ፣ ንኣምላኽ ከም መጠን ምንባር ዝፈለጥናዮ፣ ከምቲ ዝበልክኹም ህይወትና ስሙዝ ክኸውን እዩ። ቤት ኣምላኽ፣ ህዝቢ ኣምላኽ፣ ውሉድ ኣምላኽ፣ ንኣምላኽ ምንባር፣ ንኣምላኽ ምንባር እንተ ደኣ ክርስቶስ እዩ ዝነብር ዘሎ ኢልና ክንከይድ ኣምላኽ ይደልየና እዩ። ሽዑ ኣብ መንጎና እንታይ ክኸውን ኣይክእልን እዩ? ዕግርጋርን በኣስን ክሕልው ኣይክእልን እዩ። ምኽንያቱ ንመን ከም ትነብር ትፈልጥ ኢኻ፣ ንኣምላክ ክነብር ስለ ትፈልጥ ማለት። ስለዚ እግዚኣብሔር ይባርኩም። ናይ ሎም መዓልቲ ሓሳባተይ ንክርስቶስ ምንባር ክንለማመድ ኣለና። ኣነ ይኮንኩን ዝነብር ዘለኹ። ብኣንቢበ ክንውዲ ኢና። እስኪ ንእሽተይ ክንጽሊ ኢና። ንጸሊ እስኪ። እስኪ ንእሽተይ ክንጽሊ ኢና። ገዛ ርእስና ክንሪኣ ኢና። ኣብ ቆሎሴ እውን ቃል ኣምላኽ እንታይ ይብል? ኣብ ቆሎሴ 3:17 ብቃል ኮነ ወይ ብግብሪ ኢልዎ፣ "እትገብርዎ ዘበለ ኩሉ ብስም ጎይታና የሱስ ግበርዎ፣ ብኡ ኸኣ ንእግዚኣብሔር ኣቦ ኣመስግኑ" ኢልዎ። እስኪ ኣሕዋተይ፣ ሕጂ ንእሽተይ ህይወትና ምንታን ክንሪኣ። ብቃል ኮነ ወይ ብግብሪ እትገብርዎ ዘበለ ኩሉ ብስም ጎይታና የሱስ ግበርዎ ኢልዎ። ብቃልኩም ይኹን ብግብርኹም እትገብርዎ ኩሉ ብስም ጎይታና የሱስ ግበርዎ፣ ብኡ ኸኣ ንእግዚኣብሔር ኣቦ ኣመስግኑ ኢልዎ። እስኪ ገዛ ርእስና ንእሽተይ ህይወትና ክንፍትሻ ኢና። ኣምላኽ መስገን። እግዚኣብሔር ኣብዚ ግዜ እዚ ዝደለየና ንኣምላኽ ምግልጋል ህይወትና ንክርስቶስ ክንውፍያ፣ ክርስቶስ ብምልኣት ክገዝኣና፣ ምንም ጎደሎ ዘይብሉ ምንታን ህይወትና ምንታን ክጥዕም፣ ዘላለማውነትና ምንታን ክጥዕይ፣ ኣኽሊልና ምንታን ክበዝሕ፣ እግዚኣብሔር ድማ ኣብ ኩሉ ነገር ስሙ ክገንን። እስኪ ንኣምላክ ክብሪ ሃብዎ። እስኪ ኣብዚኣ ሰዓት እዚኣ ኣብ ህይወትኩም መን እዩ ዝገዝእ ዘሎ? ፍቃድ ገዛ ርእሶም፣ ድሌታትኩም ወይ ፍቃድ ኣምላኽ? ከም መጠን ፍቃድ ኣምላኽ ዘግዛእናዮ ነገራትና ድማ ክጥዕ እዩ። ከም መጠን ንኣምላኽ ዝተወፈናዮ ኣምላኽ ድማ ስለና ደው ክብል እዩ። ከም መጠን ንኣምላኽ ክብሪ ዝሃብናዮ እግዚኣብሔር ድማ ከኽብረና እዩ። ከም መጠን ንኣምላኽ ስሙ ዘግነናዮ ኣምላኽ ድማ ስምና ከግንኖ እዩ። ከም መጠን ንኣምላኽ ትሕት ዝበልናዮ እግዚኣብሔር ድማ ነገራት ትሕት ከብለና እዩ። ከም መጠን ንኣምላኽ። ስለዚ እግዚኣብሔር ከም መጠን እዩ ዝባርኸካ፣ ከም መጠኑ እዩ ዝባርኸካ፣ ከም መጠን ንኣምላኽ ዝሃብካዮ። እስኪ ንእሽተይ ፈትሽዋ። ኣቦ ንጽሊ ኣለና። ሕጂ እውን ብስም የሱስ ክርስቶስ ሽም ንጽሊ ኣለና። ኣቦ ኣብ ፍቃደይን ኣብ ፍቃድ ኣሕዋተይን ንስኻ ክትገዝእ፣ ድሕር ደጊም ናይ ገዛ ርእስና ምምላስ ገዲፍና፣ ድሕር ደጊም እግዚኣብሔር ሆይ ከምቲ ንስኻ ትደልዮ ጥራይ ኮይና ክንመላለስ ንስኻ ክትረዳእና ይጽሊ ኣለኹ። ከምቲ ጳውሎስ ዝበሎ፣ ግናኸ ክርስቶስ ኣባይ ዝነብር ዘሎ ዝበሎ፣ ኣቦ ምንባርና ካባኻ ከም ዝኾነ ክንፈልጥ፣ ምምላስና ካባኻ ከም ዝኾነ ክንርዳእ፣ ምእታውና ምውፃእና ካባኻ ከም ዝኾነ ክንኣምን፣ ከም መጠኑ ድማ እግዚኣብሔር ሆይ ህይወትና ክተቃንያ ንጽሊ ኣለኹ። ኣቦ ንልበይ ንልቢ ኣሕዋተይ ክትገዝር ይጽሊ ኣለኹ። ፍቃደይን ፍቃድ ኣሕዋተይ እግዚኣብሔር ሆይ ንዓኻ ሕሊፍና ንህብ ኣለና። ንስኻ ግዝኣና፣ ንስኻ ምለኸና፣ ንስኻ ተቆጻጸረና። ኣቦ ህይወትና ንስኻ ግዝኣዮ። ምንታን ህይወትና ክትዕይ፣ ምንታን ሰላምና ክበዝሕ፣ ምንታን ዕረፍቲ ክኾነልና እግዚኣብሔር ሆይ ንስኻ ርዳኣና። ሓደ ሰብ እኳ ኣቦ ብፍቃድና ከይንመላለስ ብፍቃድካ ክንግዛእ፣ ኣብ ቃልካ ክንግዛእ ንስኻ ክትረድ ጸሊ ኣለኹ። ነቲ ዝሞተልና የሱስ ክንነብር፣ ነቲ ዝተቐበልናዮ የሱስ ክንነብር፣ ነቲ ዳግም ዝተወለድናዮ የሱስ ክርስቶስ ክንነብር፣ ደጊም ከም ሓድሽ ፍጥረት ኮይና ክንመላለስ እግዚኣብሔር ሆይ ክትረዳእና ይጸሊ ኣለኹ። ካብ ኣንነት ወፂና፣ ካብ መንነትና ወፂና፣ ካብ ኣነ ዝብል ነገራት ወፂና፣ ናባኻ ጥራይ ክንመላለስ ኣቦ ክትረዲ ይጽሊ ኣለኹ። ኣቦ ነዚ ዘበን እዚ ፈሊጥና ኩሉ ናባኻ ክንጥምት፣ ህይወትና ናባኻ ጠሚቱ፣ ዓሌትና እውን ናባኻ ከነምንታን ከነጠምት ንስኻ ክትረዳእና ይጽሊ ኣለኹ። ኣቦ ብሽም የሱስ ክርስቶስ ሽም ሕጂ እውን ብቃልካ ጌርካ ስለ ተዛረብካና፣ ንስኻ ከም ቃልካ ኢኻ እሞ ኣቦ እዚ ቃል እዚ ኣብ ህይወትና ክፈሪ ይጽሊ ኣለኹ። ኣቦ ሓልወና፣ ኣብ ኩሉ መገድና ንስኻ ምርሓና። ካብ ትምኒት ርእስናን ካብ ፍቓድ ርእስናን ኣውፅኣና። ንቃልካ ክንግዛእ፣ ንቃልካ ትሕት ክንብል ኣቦ ብሽም የሱስ እጸሊ ኣለኹ። ሕጂ እውን ስለዚ ቃል ተባረኽ፣ ብነገር ኩሉ ስምካ ይኽበር፣ ብስም የሱስ ኣሜን። እሺ፣ እግዚኣብሔር ይባርኩም። ወዲና ኣለና። ሓቀኛ ኣፍቃሪ የሱስ ረኺበይ ንኹሉ ግዜ፣ ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበይ ንኹሉ ግዜ፣ ኣቦ ረኺበይ ንኹሉ ግዜ፣ የሱስ ረኺበይ ንኹሉ ግዜ፣ ኣቦ ረኺበይ ንኹሉ ግዜ፣ የሱስ ረኺበይ ንኹሉ ግዜ፣ ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበይ ንኹሉ ግዜ፣ ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበይ ንኹሉ ግዜ፣ ኣቦ ረኺበይ ንኹሉ ግዜ፣ የሱስ ረኺበይ ንኹሉ ግዜ፣ ኣቦ ረኺበይ ንኹሉ ግዜ፣ የሱስ ረኺበይ ንኹሉ ግዜ። ሓንቲ እያ ቃሉ፣ ሓንቲ እያ ፍቕሩ፣ ዘይትለዋወጥ ዝኾነ ኮይኑ፣ ዝኾነ ኮይኑ፣ ዝኾነ ኮይኑ፣ ዓቃል ኣፍቃሪ ፍጹም ዘይሕለል፣ ካብ ዝሓድገንስ ዋጋ ዝኸፍል፣ ዋጋ ዝኸፍል፣ ዋጋ ዝኸፍል፣ ካብ ዝገድፈንስ ዋጋ ዝኸፍል፣ ካብ ዝቐብጸንስ ዋጋ ዝኸፍል፣ ካብ ዝድርብየንስ ዋጋ ዝኸፍል፣ ካብ ዝገድፈንስ ዋጋ ዝኸፍል፣ ካብ ዝቐብጸንስ ዋጋ ዝኸፍል። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበይ ንኹሉ ግዜ፣ ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበይ ንኹሉ ግዜ፣ ኣቦ ረኺበይ።